በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልድ ውሉዳን ዝተሰመኹም ስድራ እግዚአብሔር አምላክ መፍቀርትን ያዴና ቅድስት ድንግል ማርያም አማላድነትን ተራዳነትን ናይ ኩሎም ቅዱሳን እግዚአብሔር ተአምኑ ናይ ክርስቶስ ቤተሰብ ከመይ ፀኒሕኩም ከመይ መፂኹም አሜን። ትሕያውን ልዑለ ባህርን ዝኾነ እግዚአብሔር አምላክና ብምሕረት ይዕንቱ ጠሚቱ ናብዚ ጉባኤ እዚ ዝኣከበና ነዚ ጾም እዚ ከዓ ብሰላም ጀሚርና ናብዚ ሕጂ በፂሕናዮ ዘለና ክንበፅሕ ዘፍቀደልና ክብርን ምስጋናን አምልኾን ውዳሴን ንዑ ይኹንና። ንሱ መስገን ምስኡ ትመስገን። መልዕልተ ፍጡራት መትሕተ ፈጣሪ ዝኾነት አዴና ቅድስተ ቅዱሳን ንጽሕተ ንጹሐን ድንግል ወላዲተ አምላክ በረኸታን በረኸት ወዳን ምስ ኩላትና ይኹን። ናይ መድኃኔ ዓለም ቸርነት ፍቅሪ ለውሃት ምስ ኩላትና ህዝበ ክርስቲያን ይኹን አሜን። እግዚአብሔር ብምሕረቱ ጠሚቱ ነዚ ጾም እዚ ጾምና ጾም ስርየት ጾም ድሕነት ክገብረልና ናይ ዘለዓለም ርስቲ እንወርሰሉ ሓይሊ አጋንንት እነድክመሉ ንጸላኢና ሲዒርና ንእግዚአብሔር እነስምረሉ ጾም ይግበረልና። ወደ ተወሳናዊ ብርሃነ ትንሣኤ ብሰላም የብፅሐና። ንመዘምራን ይሕዋትና ዝማሬ መላእክት የስመዓልና አሜን። ንሱ እቲ መዝሙር ንባዕሉ ሓደ ዓብይ ስብከት እዩ። ኩሉ ግዜ መዝሙር ናይ ቤተ ክርስቲያንና እቲ ትሕዝትኡ እንተደኣ ብትክክል ተረዲእና ሰሚዕናዮ ናይ ብሓቂ ነቲ ትሕዝቶ ናይቲ መዝሙር ካብኡ ዝዓቢ ስብከት ካብኡ ዝዓቢ ህይወት ካብኡ ዝዓቢ መረዳእታ ናይ እምነት ዝህበና የለን እሞ ንሕዋትና ብመዝሙር ገይሮም ክሰብኩልና ዝፀንሑ መዘምራን ናይ አቡነ አረጋዊ ወይንዲዘር ቃለ ህይወት የስመዓልና፣ ዝማሬ መላእክት የስመዓልና። ናይ ኩሎም ቅዱሳን ትጉሃት መላእክቲ ሓለዋን ጽላልን ምስ ኩላትና ይኹን። ናይ ኩሎም ቅዱሳን ንእግዚአብሔር ዘስመርዎ ዘይሓልፍ ቃል ኪዳኖም ምሳና ኣብ ህይወትና ከዓይ ቅዱስ ፍቃድ ይኩነልና። ንዝተወልደ ህፃናት ይዕብየልና፣ ወለዲ ይዓቅበልና። ነቶም ኣብ ትምህርቶም ዘለው ትምህርቶም ይግለጸሎም፣ ነቶም እንወፍር ዘለና ብሰላም ወፊርና ብሰላም እናኣትወሉ ብሰላም ደቂስና ብሰላም እንድትንስኣሉ ዘመን ገይሩ እግዚአብሔር አምላክና ብምሕረቱ ክስዕበና ቅዱስ ፍቃድ ይኩነልና። ሕራይ ሎሚ እንሪኦ ዝበፂሕናዮ ዘለና ናይ ጾም ዘመን ዝመፅእ ሰንበት መጻጉዕ እዩ። ብዛዕባኡ ይኮንናን ክንመሃር ግን ብዓቢኡ እቲ ወንጌል እውን ንዝሓመሙ ከመይ ገይሩ ክርስቶስ ከም ዝፍውስ ዝነግረና ዝነበረ ኣብ ወንጌል ማርቆስ ምዕራፍ 1 ዝተዘርበ ሎማዓንቲ እውን ዝተነበበልና ንዓና ሓደ ዓብይ ፀጋ እዩ። እግዚአብሔር ብኢዳ አልዒሉ ሓፍ ምስ ኣበላ ሓወየት ንዕኦም ከዓ ክተገልግሎም ጀመረት ይብል። ብሓቂ ንሕና ምስ ሓወና ጥዑያት ምስ ኮንና ከይሓመምና ከዓ ምስ ተረፍና ሕማም እንተዘይመፂና ጥዑያት ምስ ኮንና ንመን ኢና ነገልግል? ጅዝቲ ዝዓበየ ዝምህረና እዚ ወንጌል እዚ ሓሚማ ነይራ ምሕዋያ ቀዳማይ እዩ። ምስ ሓወየት ካልኣይ ግዜ ዝገበረቶ ከዓ ንዕኦም ተገልግሎም ነበረት እዩ። ብሓቂ ብጥዕናና ምስ ኮንና ንመን ኢና ነገልግል? ብንእስነትና ንመን ኢና ነገልግል? ብፍልጠትና ንመን ኢና ነገልግል? ብዓቅምና ንመን ኢና ነገልግል? ብህፃንነትና ንመን ኢና ነገልግል? ምስ ኣረግና ኸ ንመን ኢና ነገልግል? ክንፈልጥ ይግባአና። ስለዚ እግዚአብሔር አምላክ አገልግሎትና ክባርከልና ምእንቲ ማለት እዩ። ኣብዚ ትምህርቲ እዚ ብዓቢኡ ደጊም ነዚ ናይ ሎማዓንቲ ትምህርቲ እንሪኤሉ ወይ ኮላይ ነዚ ናይ ሎማዓንቲ ትምህርቲ እንሕዘሉ ሐዋርያው ቅዱስ ጳውሎስ ኣብ ዝፀሓፎ ኣብ መልእኽቱ ናብ ኤፌሶን ኣብ ዝለኣኾ መልእኽቲ ዝርከብ እዩ። እዚ ከዓ ኣብ ኤፌሶን 6:14 ዘሎ እዩ። ብዓቢኡ እቲ ንሕና ኣፅዋር ኣምላኽ ክንለብስ ከም ዝግብአና ክህልወና ከም ዝግብኦ ዝነግር ሃይለ ቃል እዩ። ደጊም ሓቋቁሉ ይኹም ብሓቂ ተዓጠቁ ድርዒ ጽድቂ እውን ተኸዲንኩም ቁሙ እዩ ዝብል ማለት እዩ። ብሓቂ ዝብል ቃል ኢና ሕጂ ክንርኢ። እቲ ዕጥቅና ሓቂ ክኸውን ኣለዎ። ዕጥቂ ዘይብሉ ኩሉ ወላ ሓንቲ ትርጉም የብሉን እንድዩ። እቲ ሓቂ ግን እንታይ እዩ?
مبزحتو جزء نحنا نحسبو حق إذا مثلنا بزحتنا سلازي إذا حق زي كنعتقو خلنا كما يجرنا إنا نعتقو تحق خمانيو كنفلطو يقبعنا نزي قال زي بتخكل تردينا أنت رأى زي فليتنا يو نتي ناي بحق زخونا عملاخنا حقو خنرخبو عين خلنينا سلازي ما أنت خنرخبو نتحكي تحكي كنفلطو يقبعنا نزي يخا عبزي قال زون نزي قال زي أقميتلنا نرخبو زلنا بحكي زبلي مالتي بحق تعاتيكو تنعتقو حق خخونا اللو مالتي سلازي نزا حق زي رخيبنا مستحق تراخيبنا نتحقون فليتنا كنكيد سلاز قبعنا إي مالتي نمنتاي أو مزمور داويت مزمور 91 كنرئينا مو أون تدقيمو سلازلو كساف دربعة كننبوبو إنا نلوم عندي كاو قتلكم كا كل جزية كننبوبو زقبعنا قالي أب تقعيت لعل زحدر أب تلالت كل زقالي نبر نأجزي أبيهر تقعين عردين زو كورا أملاخين إيو بلعلو كم مسعودي هادنا كابست فيرا كان ناقفك أيومو بقلقلي خقول ببكا أب تحت أخنا فوق مسأجع كتركب إيخا حقو والتان تسقعن إيو سلق على تسمى زيائر أملاخنا زخبرن استمسجنان يكون حقو والتان تسقعني نعنا تسقعنا والتنا مكالا خلينا مني حقو ناتوي نايمن ناتو حقو نعنا اتناتنا حق يكون اتناي بحق حقو اتناتو حقو بحق نعنا والتنا نسقعنا إيو يبل قداماي بيتروس معرف حدف قد 13 كزارب كلون تايبل سلازي حقاق لبكم تعاتيكم كم أون تتنكهم تسفهم كع بملأت عبد إيسوس كريستوس مستقل زركب تسقى يخون يبل ناتنا تسفى أبي ناتنا تسفى ناس مني أبي كل حسابنا صولتنا دليتنا كله مسمن زت أساسري اتنا اتبدحريو زلو تي تسحابو خوين زمت زلو نايت حسابنا منيو وي انتايو نحنا مچم اني دليو نجر ابزا مدرزيا زودا انت دا خوينو ازي ناي سغا نجري مالتي يلين ناي جن ناي سغا ايو مالتي ات ابزو خوينا ندليو زلنا ات ناي بحقي نحنا نعتقو زلنا نحنا نصعرو زلنا نحنا نقلقلون زلنا ابز زي ركب انت دا خوينو جنا ابلا علي زلو مالتي كما نحنا ابز عينا دموزنا ابز تزي ركبنا ابينا نرخبو اب سماينا نرخبو ابزي يعرخ زطرنا يوم ابز زي مسلنا انت دا خوينو امنتاينا مزمسلنا ابتات متصيم زمسلولنا سلازي اب اي عرخ كنطري اب ገንዘብ كهلونا كمي ገንዘብكم ابزلو لبكم الله كم زتبهله مالتي سلازي اتحقنا انتايونا انا مبزحتو غزي ما انا حقي اندي ما انا ريئيو اندي ما انا سميعي اندي እና በልና እትና አና ዝመስለና ይሐቅ ዝመስለና ኖ ንሱ ይኮነ እቲ ትክክለኛ ሐቂ አየናዩ ክንፈልጦ ይልነና ወንጌላዊ ዮሐንስ ኣብ ምዕራፍ 1 ፍቅዲ 14 ክሳብ ኖ ኣብ ምዕራፍ 14 ፍቅዲ 6 ደሃን ምዕራፍ 14 ፍቅዲ 6 መንገድን ሐቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦ ስለ ቃላቱ ስም እግዚአብሔር ኣምላኽና ዝኸበረን ዝተመስገነን እዩ እቲ ሐቅ ተባሂሉ ዘሎ መን ኣነ እየ ስለዚ ንሕና ንክርስቶስ ዚና ሐቅ ንገብሮ ዋላስ ንርእስና ኢና ንሕና ትውክልትና ኣብ ክርስቶስ ድዩ ወይስ ኣብ ፍልጠትና እዩ ንሕና ትውክልትና ወይ ኮላ እቲ ንሕና ንኣምኖ ኣብቲ ንሕና እንፈልጦ ድዩ ዋላስ ኣብ ክርስቶስ እዩ ስለዚ እዚ ኣረጋጊፅና ክንፈልጦ ኣለና ማለት እዩ ከመይ እቲ ሐቀኛ መንገዲ መን ክርስቶስ እዩ ንክርስቶስ ብምልኣት እንተዘይረኺብናዮ ንክርስቶስ ብምልኣት እንተዘይ መሲልናዮ ንክርስቶስ ከዓ እንተዘይሒዝና ንሕና ነቲ ሓቂ ክንፈልጦ ኣይንኽእልን ኢና ማለት እዩ ንሕና ሓቂ ኢልና ንሓስቡ ብዙሓት ነገራት ኣለዉ ግን እዞም ሓቂ እቲኦም ናይ ብሓቂ
حق اليوم اسكلوا ما أنت بحبار نكون موني نمرمر مسك هيوتنا بس كلاتنا ما مس نفس وقفنا نزار مس وشتنا تراي نزار مسكال نفلطو سب مسكال نفلطو ممر مسكال نفلطو دياكون مسكال نفلطو كاهن مسكال نفلطو محزانا مسكال أيكونن حجك نزار ودلينا زلنا إذا حق زبهال زلنا تيسي كما يو حق دي زلهم أب أمنت بحق الله كدي أب تحقني أمنت بحق الله كدي بحق أبز أمنت زي هل ليسي كريستيان كهون بقي عدي بحق أنا كم كريستيان كي ينبر الله كدي زبل إذا حق يثبل لومي كندل يعينا مالتي እግዚአብሔር አምላክ ብጸጉ ይደግፈና ነዛ حق زي كندل خلنا ግና እቲ ዝዓበየ ክንረኽቦ ዝግባአና ነፍስና መጀመርያ ስለ ዝኾነ ናብ ነፍስና ዘተኮረ ክኸውን ኣለዎ ሕጂ ምስማዕና ማለት እዩ እንሰምዖ ኩሉ ናብ ገዛ ርእስና ዘተኮረ ክኸውን ኣለዎ እዝንና ናባና ሓሳብና ናባና ናብ ገዛ ርእስና ናብዛ ህይወትና በይንና በቃ ዋላ ሰብ ሓዳር ኮይና ምስ ሰብኣይና ዘይኮነስ ምሳና ምስ ደቅና ዘይኮነስ ምሳና ምስ ውልቅና نحنا بيننا نحنا بعلنا كملنا إنا زلنا كنفلت ما أنتي نتحق مجمرة أوشتنا كندلي عنا مالتي نحنا أبتحق أنت أهلنا شعوء تسعب كله كما يلو خمس متس كما يلو خمس تسع بنان كن رئينا مالتي أزي حق أزي كما يرنا كما نفلت كنجرم كله وانجيلاوي يوحنس معرف شو مونته فقدي سلاسان حدا سلاسان كلتن انتايبل سلازي يسوس نتوم بؤو زعمنو عيود بلو نسخاتكم علي انت صنعكم بحقي دك مزامرتي إخم السؤال نسخاتكم علي انت صنعكم بحقي دك مزامرتي إخم نحكي كتفلتو إخم اتحق دما حراكة وصاكم إيا سلك على تسمى زي راملك سخبرن استمسكنني اتحكي حراته وصانا انت مس قبرنا نحكي كنفلت امس كالنا نتحكي مس فلطنا يا اتحكي بعلا حراته وصانا سلازم نحكي نفلت عينيتي حكي نحنا بحكرنا زلنا ويس موت امنتها زلاتنا بحق دينا كريستيان ويس كم كريستيانينا اكت نقبر تحقنيا كريستيان زبال لبسنا يولنا لنا تحقنيا مزمران زبال تحقنيا ود بيت كريستيان زبال تحقنيا بيت تمر سنبت زبلنا ناي سنبت متينا سلاز غبا استساتفنا دي ولا تحقي هيوتاو زلو اتقالاو زلو اتمستيراو نمهارو اب هيوتنا سلازلو سلاز ازيوم انا تصيرنا كنفلطوم يغبانا سلاز تحقي ابانا منتي كمت كم هيبل أزانا مساوي أسحيوهم دعانتي كسمعوا زت من ينجر زنجروا ممحران كبو امبار اتحكي زقونة مرتي زي سمعوا له زمان كما تسئيو نستوعب الهج اتتمرت نسمع عن كلنا اتحكي زقونة مرتي زي نسمع له زمان انت دا اتنا انا دزب لنا أزانو ما صحيوه نتيك سمعوه زت منيوه بقى نتا كنسمعو نتمنيو نجر كنسمع عمر نتا حق انيا زكونة تمرتي كسمعونا زي كقولوا معالتي كتمتي هايلو كاب زغمزي يصورنا كاب حق اي تفيقا نتا حق قديفكا اتنورلو هيوات اتقزيخات فيكا اتهيوات كات فيكا نتا حق غير غبكا اتحق حرا غيتو تصعكا خات صبح نقول هيوات كا خسير كات تنورلو مالتي ازيك على زي ካልኣይ መልእኽቲ ሃዋርያው ቅዱስ ጳውሎስ ንጢሞቴዎስ ወዱ ኣብ ዝለኣኸሉ ደብዳቤ ኣብ ካልኣይ ጢሞቴዎስ ምዕራፍ 3 ፍቅዲ 4 እንረኽቦ ቃል ስለዚ እቲ ቁኑዕ ዝኾነ ሓቂ ምሳና ኣሎ ድዩ ብሓቂ ንህልውና እግዚኣብሔር ህልውና እግዚኣብሔር ብሓቂ ንዓና ይርድአና ኣሎ ከመይና ህልውና እግዚኣብሔር ከመይና ንሪኦ
ስለዚህ እዛ ሓቂ እዚኣ ከመይ ከም ዝኾነት ክንፈልጣ ይግብኣና እዩ። ህልውና እግዚኣብሔር ከመይ ጌርና ኢና ንገልፆ ንሕና? ብሓቂ ይርድኣና ድዩ ህልውና እግዚኣብሔር? ወይስ እግዚኣብሔር ዝበሃል ኣሎ ስለ ዝበልና ኣሎ ንብል ደድሕሪዮም? ህልውና እግዚኣብሔር ኣብ ኣእምሮና፣ ኣብ ሂወትና፣ ኣብ ጉዕዞና፣ ኣብ ስጉምትና፣ ኣብ ምድቃስና ምትንሳእና፣ ኣብ ዕዮና፣ ኣብ ኩሉ ህልውና እግዚኣብሔር ከመይ እዩ ዘሎ? ብሓቂ ንሕና ትስእ ምሰልናስ እግዚኣብሔር ኣተንስእኒ ዲና ንብል ኣላርም ተስኣትኒ እግዚኣብሔር ኣተንስእኒ ዲና ንብል ሰዓተይ ኣኺላ ተንስእ። ስለዚ ንሕና እቲ ብሓቂ ንብሎ ብውሽጥና እስከ ንዘክሮ ካብ ምድቃሰይ እግዚኣብሔር ኣተንስእኒ ካብ ፀልማት ናብዛ ብርሃን እዚ ኣሳጊረኒ ብድሓነ ሰላም ካብ ዘለናዮ ናብታ ስርሐይ ኣብፅሕኒ ከመይ ኢና ንብል? ዋይ ሎማዓንትስ ብጣዕሚ ቁሪ ነይሩ ሳላ ሓደ ሰብ ዝተማላኣኒ ከይቆረርኩ ናብዚ መፅእ ባሳይ ተፀበኹ ዲና ንብል? ወይስ እግዚኣብሔር ልኢኽለይ ሎማዓንቲ እግዚኣብሔር ካብ ከምዚ ኣውፅእኒ ኢና ንብል? ብሓቂ ዲና ከም ደቂ ቤተክርስትያን ንእግዚኣብሔር ኩሉ ግዜ ህልውንኡ እናዘከርና ንነብር? እስከ ንነብስና ንፈትሽ። ስለዚ እቲ ቀዳማይ እዚ እዩ። ካልኣይ እንታይነት ኣምላኽ ከመይ ጌርና ኢና ንገልፆ? እንታይነት ኣምላኽ ከመይ ኢናዓና? እዚ ይርድኣና ድዩ? እግዚኣብሔር እንታይነቱ ብሓቂ ይርድኣና ድዩ? ሓደ ግዜ እኮ እንታይነቱ ስለ ዘይርድኣና ኣበይ ኮይኑ ከም ዝሕግዘና እውን ኣይርድኣናን እንታይ ከም ዝገብረና ዘይርድኣና እንታይነቱ ስለ ዘይንፈልጥ እዩ። ንእግዚኣብሔር እኮ ባዕልና ነንቀሳቀሶ እኮ ኢና ንመስል ሓደ ግዜ ነቲ ደስ ዘድበለና ዝገብረልና ናትና ሰርቫንት ጌርና እኮ ኢና ንቆፅሮ ንእግዚኣብሔር። ከምዚ ገበረለይ ከምዚ ከይገበረለይ ከምዚ ሓይተዮ ከይሃበኒ ከምዚ ንሕና ደድበልናዮ ዝገብር ናትና ሰርቫንት ድዩ? እግዚኣብሔር እንታይ ይንዓና? ወናኒና ከም ድላይ ዝገብረና ድዩ ወይስ ደደለናዮ ዝህበና ናትና ኣገልጋሊ? ስለዚ ብትክክል ይርድኣና ድዩ እግዚኣብሔር እንታይነቱ ንዓና? ባህርያት እግዚኣብሔር ከመይ? ሳልሳይ ባህርያት እግዚኣብሔር ከመይ? ኣብ ሂወትና ባህርያት እግዚኣብሔር ከመይ ገይሮም እዮም? ንሕና ከመይ ጌርና ኢና ንርድኦን ባህርያት እግዚኣብሔር? ስለዚ ነዞም ነገራት እዚኣቶም ብትክክል ክርድኣና ክኽእል ኣሎ። ዕላማና ሂወትና ጎይታን ከመይ እዮም? ናትና ዕላማና ዘሎን ሂወትና ዘሎን ዕላማን ሂወትን ናይ ጎይታ ከመይ? እሱ ፍፁም መምህርና እዩ። ናይ መወዳእታ መምህርናስ ክርስቶስ እዩ። ናይ መወዳእታ መድሓኒት ናይ ዓለም ዝኾነ ክርስቶስ እዩ። ከመይ እዩ ዕላምኡን ሂወቱን ናይ ጎይታ ናትና ኸ ከመይ እዩ? ብሓቂ ዕላማን ሂወትን ናይ ጎይታ ንነብሮ ኣለና ዲና? ኣብ ሓቂ ኣለና ዲና? ድሕነት ንዓና እንታይ እዩ? ድሕነት ንዓናስ እንታይ እዩ? ይርድኡና ኣለዉ ድዮም እዞም ቃላት እዚኦም? እስከ ምስ ነብስኩም ድለይዎም እዞም ኩሎም እዚኦም ተተረዲዮምና ሽዑ ከመይ ኢልና ኢና ንሕና ክርስቲያን ንኸውን ክፈል ንፈልጥ ኢና ማለት እዩ። ከመይ ኢልና ኢና ክርስቲያን ኮይንና? ኣቦናን ኣዴናን ምስ ተወለድና ብታ ቤተክርስትያን ስለ ዝፀንሑና
ክርስቲያን ስለዝተባሃሉ ደድሕሪኻ ክርስቲያን ኢኹም ኢሎምና እታ ክርስቲያን ትብል ሸምዲድናያ ከም ቋንቋ ናይ ኣዴና ሽዑ ከዓ ክርስቲያን ኢና እንዳበልና ከድና ከምኡ ድዩ ከመይ ኢና ክርስቲያን ኮይና ከመይ ኢልና ኢና ክርስቲያን ንበሃል እንታይ ክርስትና ንዓና ክርስትናና እንድሕር ተረዲእና እቲ ናይ ዘለዓለም ሂወት ዝበሃል ብኡ ስለ ዝርከብ እቲ ናይ ዘለዓለም ሂወት ከንታይ ስለዚ ንሓቂ ንፈልጣ ዲና ብሓቂ ሓቂ ላ ሕጂ ምሳና ናይ ብሓቂ እስከ ንሓቂ ንድለያ ሕጂ ኣብ ሂወትና ንሓቂ ንድለያ እስኪ እዚ ሓቂ እዚኣ ሓራ ክተውፃና ምእንቲ ነቲ ሓቀኛ ዝኾነት ክርስትና ክንረኽባ ይግባአና እዩ ምስቲ ሓቀኛ ዝኾነ ኣማናዊ ዝኾነ ኣምላኽና ምእንቲ ክተራኽበና እዚ ምስሊ እንተደኣ ኮይኑ ናይ ብሓቂ ንሓቂ ክንረኽባ እንተደኣ ኮይንና ቀልስና መዓልታዊ እዩ ማለት እዩ ትማሊ እኮ ተሳቲፈ ትማሊ ከምዚኣ ገይረ ትማሊ ከምዚኣ እንደ ገይረ እሞ ሎሚ ድሓንቲ ክዕርፋ እታ ትመፅእ ሰንበት ክመፅእ እየ ድሓን ሎሚ ዓንቲ ክዕርፍ ከምኡ ኣይንበለን ኢና ማለት እዩ ንሓቂ ዝፈልጥ ሰብ ፈፂሙ ቅዳሴ ካብ እኩል ኢሉ ክሓስብ ኣይክእልን እዩ ኣንለስ ካብ ዓቕሙ ንላዕሊ እዚ ናይዚ ዓለም እዚ ነገር ኣሲርዎ እንተዘይኮይኑ ወይ ኮላይ እቲ ናይ ስርሑ ኣጋጣሚታት ፍጹም ዘየፍቅደሉ እንተዘይኮይኑ ወይ ናይ ጥዕና ኣጋጣሚ ፍጹም ዘየፍቅደሉ እንተዘይኮይኑ ፍጹም ጎይታ ንቀራንዮ ይኸይድ ኣሎ እሞ ኣብ ቀራንዮ ሎማዓንቲ ክስቀል እናተባሃለ ደቂሱ ኣብ ገዝኡ ዝሓድር ሽዑ ከዓ ተመሊሱ ክርስቲያን እየ ዝብል እንተደኣ ኮይኑ ፍጹም ክርስትና ይተረድኡን ኣሎ ተሓቂ እውን ምስኡ የላን ማለት እዩ ቢኮስ ቅዳሴ ማለት እኮ ቀራንዮ ማለት እዩ ዓርቢ መዓልቲ ማለት እዩ ኣማናዊ ዝኾነ ስጋን ደም ወልደ እግዚኣብሔር ዝርከበላ መዓልቲ ማለት እዩ ነፍሳት ዝዕደጋላ ድሕነት ዝርከበላ ማለት እዩ ስለዚ እቲ ሓቀኛ ዝኾነ መንገድና ምእንቲ ክነዕሪ ነቲ ሓቂ ክንረኽቦ የገድደና እዩ ማለት እዩ ከመይ ጌርና ኢና ንሓቀ ንለብሶ ቀዳማይ ጉጉይ ርድዒት ብዛዕባ ሓጢኣትና ጉጉይ ርድዒት ኣለና ካልኣይ ጉጉይ ርድዒት ብዛዕባ እግዚኣብሔር እንተልዩና ሳልሳይ ጉጉይ ርድዒት ብዛዕባ ከም ኣመንቲ ዘለና እምነት እዚኦም ክውገዱ ዝግብኦም እዩ ራብዓይ ጉጉይ ርድዒት ብዛዕባ እቲ ተቐሪብልና ዘሎ ሓይሊ እቲ ንዓና ተዋሂብልና ዘሎ ተቐሪብልና ዘሎ ሓይሊ ጉጉይ ርድዒት ኣለና ጉጉይ ርድዒት ብዛዕባ ሓይሊ ጸሎት እዚኦም እንተደኣልዮምና እዚኦም ክጠፍኡ ዝግብኦም እዮም መጀመርያ ሓቀኛ ዝኾነ ናይ እግዚኣብሔር ነገር እንተደኣ ክንፈልጥ ኮይና መጀመርያ ምስ ነፍስና ክንዕረቕ ኣለና ብዛዕባ ሓጢኣትና ጉጉይ ርድኢት ክህልወና የብሉን ኣብ ሓጢኣትና ሓቀኛታት ክንከውን ንኽእል ኢና ሓንቲ ኣብነት ጥራይ ክንርኢ ኢና እቲ ግዜ ምእንቲ ከይሕዘኩም መዝሙር 51 ልቢ ኣምላክ ቅዱስ ዳዊት ኩሉ ግዜ ንፅልዮ ጸሎት እዩ እዚ መዝሙር እዚ ኩላትና እንደግሞ ብዙሕ ግዜ እውን ተደጋጊሙ እንፅልዮ ስለ ዝኾነ ይርድኣና እዩ መዝሙር 51 ማለት እዩ 50 ብናይ ግእዝ ማለት እዩ ኦ ኣምላክ ከም ሳህለኻ መሓረኒ ከም ተዓቢ ርህራሄኻ ኣበሳይ ደምስስ ካብ ኣበሳይ ኣፀቢቕካ ሕፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ እፈልጦ እየ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ ብዘረባካ ጻድቕ ብፍርድኻ እውን ንጹህ ኮንካ ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ እንሆ ብኣበሳ ተወለድኩ እነይ ከዓ ብሓጢኣት ጠነሰትኒ እንሆ ንሓቂ ኣብ ውሽጢ ኢኻ እትደልዮ
ኣብ ሕቡእ ጥበብካ መሃረኒ ስለ ቃላቱ ስም እግዚኣብሔር ኣምላኽ ዝኸበረን ዝተመስገን ብንጹር ሓጢኣቱ ዝዛረብ ልቢ ኣምላክ ቅዱሳይ ሪኦሞ ብንጹር ንስኻ ግና ንሓቂ ኣብ ውሽጢ ኢኻ ትደልያ ስለዚ ሓጢኣትና ብንጹር ክርዳኣና ኣለዎ ኣይ እዚኣ ዳእሞ ከምዚኣ እንድያ እዚኣ ዳ ኩስቶ ከማን ከምዚ ኮይልኒ ነይሩ እዚኣ ዝተሓንያ ከምዚኣ እዚኣ ኖ ኖ ኖ ኖ ንሕና መጀመርያ ብዛዕባ ሓጢኣትና ንጹር ዝኾነ ክህልወና ክኽእል ኣሎ ሓቀኛ ምስሊ ናይ ሓጢኣትና ክንፈልጦ ኣለና ሓጢኣተኛታት ምዃንና ክንእመን ክንክእል ኣለና ድሓን ኣባት ነፍሰይ ምእንቲ ዝኩልና ቤተክርስትያን እናተመላለስኩ ንፍዕቲ እንዳበሉ ንስ ከምዚኣ ኢለ ካብ ዝነግሮምስ ከምዚኣ ጌራ ኣማሓይሸ ክነግሮም እናበልና ኮይና ንንሳሕ እሞ ንሕና ኣመንቲ ኢና ናብ መን ዲና ንንስሓ ዘለና من دي حتى أتناقر خلالنا نمن دينا نقول زلنا نمن دينا خنتصلون حسب زلنا سلازم مجمريا تذكرني زخوان حق أني مثل حتى أتناقر فلتي قبعنا كلا أي حق أني زبر ديس بزعباك زيابير كلونا زيابير كم يزبل حيال مقوان ولا هذا كدارو زي كعملاق مقانا إذا أمنتو زي أوش تناخذ صنعك خلالو إግዚአብሔር ፍጹም ሙሉእ ምዃኑ ንእግዚአብሔር ምንጋር ከም ዘየድልዮ ብውሽጢኻ ጥራይ እቲ ሓቂ ካበይ ዝደልያሉ ኣብ ውሽጢ ኢኻ ትደልያ ብኣፍና ምዝራብ ኣይኮነን ዘድልዮ እቲ ሓቂ ኣብ ውሽጢ እዩ ዝደልያ ኣብ ውሽጢ ህይወትና ስለዚ ነቲ ሓቂ ኣብ ውሽጥና ስለ ዝደልያ ኣብ ውሽጢ ከም ዝደልያ ፈሊጥና እቲ ኣብ ውሽጥኻ ቀላሊዑ ባዕሉ እዩ ዝሪኣ نجاري دلي كلا أي دلي كمين لنا أمنتي نحنا أمنت وين توم زي أمنت كابانا نتايز فيليو نحنا خابتم زي أمنت نتايز فيلينا تايس لزقنا هنا أمنت تبعيلنا هنا تايس لزقنا هنا كريستيان تبعيلنا تايس لزقنا هنا أرثوذكس تبعيلنا تايس لزقنا هنا دك توهدو تبعيلنا دك أما برهان تبعيلنا تايس لزقنا يرجع أنا دي سكن تاينا خوينا انتاي سلز لبسنا انتاي سلز لنا بمن تاي فوليات سلز قلنا إن نحن دك أما برهان كوين سلزنا من النتنا حق أني زقنا جوجو يرديت كل وانا يقول حق أني زقنا من النتنا كرد عنا له دك برهان كوين ناس ببرهان النملالس كنكونا لنا نت برهان النمسر كنكونا لنا ወንጌል ዮሐንስ ምዕራፍ 3 እንድሕር ዳሪኢኩም ኣብቲ ናይ ጽምቀት ክዛረብ ከሎ እንታይ ድሎ ብርሃን ናብ ዓለም መፀ ዓለም ግና ግብራ ክፉእ ስለ ዝኾነ ካብ ብርሃን ጸልማት ፈተው ንሳቶም ዝግብሮም ምእንቲ ከይግለጽ ንብርሃን ይጸልኡ እምበር ናብ ብርሃን ኣይመጹን እዮም እቲ ከም ፍቓድ ኣምላኽ ዝነብር ግና ንእግዚአብሔር ኢሉ ዝነብር ግና نسو قبرو ما أنت خجلت نبرهاني ما تسمبر كبرهان أحباني سلا قالوا اسمك زي راملاخ قبرن استمسكنني سب كاب حقي زقلك كبرهان زقلك كاب أملاخ زفرح نسو أب حقي سلا زي اللي بحق خاص اللي زي تردو يمبر تعالي خلك إلنيو تعالي خلك تحبيو خحبا هادي مو خامن لزخ النيرون تزخون نبي እግዚአብሔር دانيال متحاب ما هذا منير فتينا دي فتنن دانيال تقوين دي تحابه بسنك دانيال نبرت نايتوم نقادو عب بحر تحيلو بسنك دانيال لما أنا نسوق من بسنكنا كويس سبز تفق زلو أنا تعيرنا أملاخ أنت الزملخو كو أبز بيتي كريستيان ناس تفق سباتها من مصون بسنكي كوي أنا حتى أثنيا خوينا بحق إنك زي أبي أركرخ بوس لزيك علكو بحق إني قدنا خاخو قعس لزيك علكو كو أمزم سبات زعنق قفو زلو زم زطفو زلو زسخرو زلو زبدلو زلو زمو زلو بسنكي كوي دينا نبل ولاس
كستو خمس جيرو كستو خمس جيرو أتا كستو خمس جيرو كن حمينا نوعل نحنا مسحق خن الرقبة لنا نعنا تقريب لنا زلو حيلي يردأنا دي أكثركم زلو مع تبسي ورور كينات كزحل كم زخل حيل عقان انتي كرعد كم زخل سألا سنات نعوري فتفت قبل كم زخل يردأنا دي ناي بحق يردأنا أكثرنا زلو مع تب أكثرنا زلو مسكال نسيت فرفر قبل خمس زخل ناي بحق لنا نفلت سلازي مفلطو كواي بك أسقيل زلو قويتا نحزوه خلو ناقرفوه خلو سقيل خلو ريكم سلازي فلطو كواي ግን ንሱ ሓይሉ ከም ኣድያ ኣይኮነትን ከመይ ምዃና ዳሓራር እዎም እንዲ ስለዚ እቲ ምሳና ዘሎ ተሰኪምናዮ ዘለና ሓይሊ ከመይ ምዃኑ ንፈልጥ ዲና እቲ ሓቂ ብሓቂ ጸሎተይ እስማዕ እዩ ብሓቂ ኣቡነ ዘበሰማያት ክተድሕነኒ እያ ብሓቂ እዛ ሰሙነ ኣቡነ ዘበሰማያት እዚኣ ናብ እግዚኣብሔር በፂሓ ኣላ መልሲ ሒዛ ከዓ ክትመፅእ እያ ብሓቂ እግዚኣብሔር ዘይሃበኒ ስለዘየድልየኒ እዩ ብሓቂ ጸሎተይ ሰሚዕዎ ኣነ ምእንቲ ከይብደል እዩ ነዚ ነገር እዚ ዝኸልዓኒ ብሓቂ እግዚኣብሔር ክህበኒ እዩ ትዕግስቲ ግን ከድልየኒ እዩ ከምቲ ንሱ ን33 ዓመት ኣብዛ መሬት እዚኣ ተዓጊሱ ሓሊፉ ንዓይ ዘድሓነኒ ኣነ ከዓ ከምኡ ተጸሚመ ክጸንሕ ኣለኒ እምበር ንሱ ከድሕነኒ እዩ ክህበኒ እዩ ክፍጽመለይ እዩ ንብል ዲና ጸሎትና ሓይሊ ከም ዘለዋ ንኣምን ዲ ከምኡ ይስምዓና ብውሽጥና ከምኡ ዓይነት ሓይሊ ኣለና ብውሽጥና ሕጂ ስለዚ ምስ ሓቂ ተባኢስና ንሕና ከመይ ጌርና ኢና ነቲ ሓቂ ክንረኽቦ ንኽእል ማለት እዩ ነዚ እዩ ከዓ ነዚ ቃል እዚ ዝተነግረና ማለት እዩ ሳላ ደም እቲ ገንሸል ስለ እቲ ዝሰበኽዎ ቃል ሓቅን ድማ ሰዓርዎ ንሂወቶም ከየናሕሰዩ ክሳብ ሞት በፅሑ ራእይ ዮሃንስ ምዕራፍ 12 ፍቅዲ 11 ሳላ ደም እቲ ገንሸል ስለቲ ዝሰበኽዎ ቃል ሓቂ ድማ ሰዓርዎ ንስዕር ኢና ሓቂ እንተሒዝና ንስዕር ኢና ብሓቂ ከዓ ክንስዕር ኢና ሓቂ ግን ንሓዘ እዞም ኩሎም ንብሎም ዘለና ሓቂ ኣብ ሂወትና ኤግዚስት ገይሮም ኣለዉ ድዮም ሜክ ሹር ቸክ ኩሉ ግዜ ቸክ ንግበሮ ነዚ ከየባተኩም ጸልዩ ንብለና ማለት እዩ ንሂወቶም ከየናሕሰዩ ክሳብ ሞት በፅሑ ክሳብ ሞት እሙናን ክከውን ይግባአና ኣክሊል ዓወት ከዓ ክንጓናፀፍ ኢና ነዚ 12 ራእይ ዮሃንስ እውን ዝነግረና ማለት እዩ ነዚ ሓቂ ዝተዓጢቅካ ግና እንታይ ኢና ንኸውን ኣነ ውሉድ እግዚኣብሔር እየ ከም ዝበሎም ሮሚ 8:16 ኩሉ ነገር ንጽቡቕ እዩ ዝዓይ ኩሉ ዝበፅሓና ኣነ ውሉድ እግዚኣብሔር እየ ኣነ ናይ እግዚኣብሔር ፍጥረት እየ ክንብል ይግባአና ካልኣይ ከዓ ኩሉ ዝተገብረ ንጽቡቕ እዩ ሮሚ 8:28 ከዓ ኩሉ ዝተገብረ ኩሉ ዝኾነ ንጽቡቕ እዩ እዚ እውን ጽቡቕ እዩ ክጽመሞ ይግባአኒ ሕማም እንተኮይኑ እዚ እውን ትዕግስቲ ክምህረኒ ዝመፀ ነገር ጽቡቕ ኢልና ክንሓስብ እግዚኣብሔር ምስ ኩላትና ይኸውን ማለት እዩ ነዞም ነገራት እዚኣቶም ሓሲብና ከዓ ኣብ ክርስቶስ እየ ዘለኹ ከም ዝበሎ ሐዋርያው ቅዱስ ጳውሎስ ኣብ ካልኣይ ቆሮንቶስ 5:17 ንሕና ከዓ ኣብቲ ሓቀኛ ክርስቶስ ንህሉ ማለት እዩ ኣብ ክርስቶስ ክንህሉ ሂወትና ኣብ ክርስቶስ ክህሉ እግዚኣብሔር ብጸጉኡ ይደግፈና ነዚ ሒዝና እንተመፂና ከዓ ከምቲ ሐዋርያው ቅዱስ ጳውሎስ ኣብ ካልኣይ ቆሮንቶስ 5:17 እውን ተዛሪብዎ ዘሎ ሓድሽ ፍጥረት ኢና ንኸውን ስለዚ ሓድሽ ፍጥረትን ኣብ ክርስቶስ ዘለናን ክንከውን ንሓቂ ሒዝና ክንጓዓዝን
ኣብ ሓቂ ክንህሉን ብሓቂ ክንመውትን ነቲ ሓቂ ከዓ ክሳብ መወዳእታ ክነፍፅማን ነቲ ሓቂ ዝኾነ መንገዲ ከዓ ሒዝና ምስቲ ሓቀኛ ክርስቶስ ክንነብር እግዚኣብሔር ብፀጉ ይርዳኣና። ሓቂ ዝኾነ ሂወትናን ሓቀኛ ዝኾነ ናይ ኦርቶዶክሳዊ ሂወትን ኦርቶዶክሳዊ ዝመስል ናብራን ሒዝናን እግዚኣብሔር መሲልና ነዛ ዓለም እዚኣ ስዒርና ክንነብር እግዚአብሔር ብፀጉ ይደግፈና። ስብሐት ለእግዚአብሔር ቻነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወላዲተ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ቃል ስጋ ኮነ ጸጋን ሓቅን መሊኡ ምሳና ናባና ነበረ። ወስብሐት ለእግዚአብሔር ዝጎደለን ዝነጠበን ብኣፍቲ ጓሃት መላእክቲ ይተኣርም ኣብ ዓይንተ ልቦናና ሰፊሩካ ንሂወት ዝኸውን ይግበረልና። እግዚአብሔር አምላክና ስለ ኩሉ ቃላቱን ስለ ኩሉ ውዕለታቱን ክብርን ምስጋና ንዕኡ ይኹኑ።